ምክንያቱ መሬት ኣብ መቃብር ኣይወድሱን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስክኖ የልቦን እሞ ካብ ድቃስ ትሕኪት ተንሲኺ ናብ መድህንኪ ብንስሓ ኦ ኣምላኸይ መሃረንን ኣድህነንን እናበልኪ ተማሕፀኒ። ስብሃት ለአብ ወወልድ ወመንፈስ ቅዱስ አሜን። ቃለ ህይወት የስምዓልና መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘን ዓለም ዝነብር እንተዝኸውን ዝብል ሓውና ዮሴፍ ኣራቦና መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንፁር ዝኾነ ምክንያት መሃሉ ነይሩ። ግናኸ እቲ ፅዩፍ ዝኾነ ተግባርክን እቲ ሕማቅ እከይን ኣብ ቅድሚ እቲ ሓቀኛ ምስ ዝብላዕ ኣብ ዓራት ሓጢኣት ተሰጢሕኺ ኣብ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ፍርድኻ ኣሰንብት ነዘላለማዊ ፍርድኻ ኣንብርከኽ በቲ መለከታዊ ነፀብራቅ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቅረ በለለይ እብል ኣለኹ። ይእዘኒ ወዘልፈኒ ወለዓለም ዓለም ኣሜን አሜን። ቃለ ህይወት የስምዓልና ሓብትና ተርሓስ ኦ ንጽሕቲ ድንግል እሺ ራይ ከመይ ምስኹም እግዚአብሔር ይመስገን ይመስገን። ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕልና ከም ማዕበል ከማጠል ሓሳባት ከመይ የርሕዮም መታሕምምቲ ነፍሰይ ድኻምትነት ኣዝዩ ሃለዋታ ጠፊዋል ናብ ጸሎትን መቕቓሕን ኣበልጽያ ምክንያቱ ንስኺ ካልእት ምሕረትን እትልመኒ ኣላይታ ኣዴእኺ ኣደ ምንጪ ህይወተይ ንጉሰይን ኣምላኸይን ጎይታን ኢየሱስ ክርስቶስ ተስፋ ኢኺ አሜን። አሜን። ቃለ ህይወት የስምዓልና ኣዴና ብረይ ወጎይታ በዛለይቲ እዚኣ ንዓሞ እሺ ወጎይታ በዛለይቲ እዚኣ ንዓሞ እዚ ሓጢኣት ክንሓድር ሓለወልና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን። ወጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩልና ንዓኻ እይፅበያ ኣለዋ ንስኻ ከዓ ኣብ እዋን ምግቢ እትህቦም ወኣምላኽናን መድሃኒናን ወተስፋ ኩላ ወሰናት ምድሪ ስምዓና ወጎይታ ንስኻ ኢኻ ኣብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን። ወጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ረድኣኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለዓለም ይነብር ወጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትፀገኒ ወጎይታ ንዓይ ንዓኻ በዲለ እየ እሞ መሓረኒ ንነፍሰይ ኣድሕናን እናበልኩ እፅሊ ኣለኹ ወጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብቶም ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ወቅድሚ ዓለም ዝነበርካ ንዘለዓለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴ ግርማ ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን። ወልዑል ጎይታ በኣኻ ምእማን ንስምካ ምዝማር ሰና እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ የዕዘምት እዩ አሜን። ቃለ ህይወት የስምዓልና ሓብትና ኣስሊ ውዳሴ ስሉስ ቅዱስ ሓብትና ኣስሊ ነቲ ሚት ኢኸ ዘለኸ ጥዕመክ እንተኮይኑ ሕራይ ሓብትና ኣስሊ ክሳብ ትምለሰና ሓብትና ረዘነት ውዳሴ ስሉስ ቅዱስ ይስማዕና ውዳሴ ስሉስ ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ተኸይዱ ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጎይታ መሐረና። ምስጋና ንቦን ወድን መንፈስ ቅዱስን ሎሚ ኩሉ ሰዓት ዘለዓለሙ አሜን። አሜን። ቃለ ሕይወት ይስማዕልና። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይፀብፅበልና፣ ኦ ጎይታ ኣበሳና ይቅረበለልና፣ ኦ ጎይታ ንሕማት ካብ ፀሓይ እሞ ምእንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓትና ከዓ ነፍሰ ማዕርፍ ኦ ካብ ሓጢኣት ንፁህ ዝኾንካ ጎይታ መሐረና፣ ኦ ካብ ሓጢኣት ንፁህ ዝኾንካ ጎይታ ርዳእና፣ ልማናና ከዓ ተቐበለልና። ክብርን ምስጋናን ብፍፁም ማዕርግን ቅድስና ንዓኻ ይግባእ ኣሜን። ኦ ጎይታ መሐረና፣ ጎይታ መሐረና፣ ጎይታ ባርኽና፣ ጎይታ ብቑዓት ግበረና። ምስጋና ከምዚ ኢልና ክንፅልይ ብሰማያት ትነብር ኣቦና ስምካ ይቀደስ፣ መንግስትካ ትምፃእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገና ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ወደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኩም ብርኺ ኦ ሙልተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ቃለ ሕይወት የስማዓልና። ሓብትና ይርጋዕ ዓለም ምስጋና ንቅድስቲ ድንግል ማርያም። ሓብትና ይርጋዕ ዓለም ሚቲኺ ዘለኹት አሜን። ቃል ሕይወት የስማዕልና። ክብር ንእግዚአብሔር አምላክና ይሁን አሜን። አሜን። ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲተ አምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልናና ፍቅሪ ወድኺ ጸሎትና ኣሕረገልና። ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታና ለመንልና። ኦ ቅድስቲ ድንግል ማርያም ወላዲተ አምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለመንልና። ኦ ናይ ሓቂ ንግስቲ ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከረልና። አሜን አሜን። ሓብትና ሙሉ መእተዊ ጸሎተ ሃይማኖት መእተዊ ጸሎተ ሃይማኖት ኦ ሓቀኛ ብርሃን ነኽብረኪ ኣቅድስቲ ወላዲተ ኣምላኽ መድሕን ዓለም ዝወለድክልናን ወፂኡ ከዓ ንነብስና ስለዘድሓነና ነመስግነኪ። ኣነ ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ስጋኻ ንስኻ ንሃዋርያት ንጎሶም ንሰማዕታት ተኽሊሎም ንጻድቃን ዕልልቶኦም ቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ንበስር ንሰግደሉ ኣሜን። ጎይታ መሐረና፣ ጎይታ መሐረና፣ ጎይታ ባረኸና ኣሜን። ቃለ ሕይወት የስማዓልና። ኣዴና ብረይ አቤት ኣሜን ክትብላ ከለኽን ሚት ግበራ ኣይኽነ ምስቶም ዘንበቡ ቁርብ ስለትሕወስ ዘላ እውይ ፅሬት ኣቦናይር ዳሓን ፀገም የብላን። ሓብትና ኣስሊ ናይ ሃይማኖት ጸሎት ኣራይ ከመይ ውዒልኩም ክብራ ስድራ እግዚኣብሔር መስገን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ንኣምን። ብሓደ ጎይታ በኢየሱስ ክርስቶስ ዓለም ከይተፈጠረ ምስ ህልው ብዝኾነ ወልዱ ወሓዱ ንኣምን። ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጠረ ብጀክኡ ግና ኣብዚ ምድሪ
ይኹን ወይስ ኣብ ሰማይ ምንም ዝተፈጠረ የልቦን? ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን መይጠናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መፅሓፍቲ ከም ተፃሓፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ፣ ከም ብሓዱሽ ንህያውን ንሙታን ክፈርድ ብክብሪ ክመፅእ እዩ። ንመንግስቱ መወዳእታ የብሉን። ጎይታ መሕወይ ብዝኾነ ካብ ኣብ ዝሰረፀ መንፈስ ቅዱስን ንኣምን፣ ምስ ኣብን ወልድን ንሰግደሉን ነመስግኑን ብነቢያት ዝተነግረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተክርስትያን ንኣምን፣ ሓጢኣት ንምስረለየ ብሓንቲ ጥምቀትን ንኣምን፣ ትንሳኤ ሙታን ንዘለዓለም ዓለም ዝመፅእ ህይወት ተስፋ ንገብር። ኣሜን። ክብርን ምስጋና ንመድኃኔዓለም ይኹን። ንኻሰዳ يسمع له على خدي وصياتني حجي سمع له هاي هراي أبونا كريا لايسون بس إحنا لنا أبونا كريا لايسون كريا لايسون كريا لايسون كريا لايسون كريا لايسون كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا لايسون لايسون كريا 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 لايسون لايسون كريا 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 لايسون لايسون كريا لايسون كريا لايسون كريا لايسون كريا لايسون كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا لايسون لايسون كريا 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 لايسون لايسون كريا لايسون كريا لايسون كريا لايسون أدينا إلسابيت نقع سلام آتخن قدوس قدوس ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉዓት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ቁርብ ደልዕል ከተብሉለይ الرأي زابير يدقف كنا دينا ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበርና ብምስጋና ከምዚ ኢልና ክንፅሊ ኣሜን። ምሕረትከ ኣምላክ
وعقوبك عبسان لك ممرتك أملاكنا وعقوبك عبسان لك ممرتك أملاك وعقوبك عبسان وقويتا بقعات كورنا مسكانا خمزيلنا خنسلب سمايات ربنا سمك يقدس بستغات مصاف أركام تعب سماي كم دماء مدري يكون على تنجرانا لما هبنا نحنا نزودلنا بدلهم كم زحدقنا لهم بدلنا نعسانا دقلنا وكفو أدحنا ننبر فتنا يتأتونا من قسن حيلين كبرن نزل على أمناتك إما أمين أو زتي مريم بناي قدوس قبري ملا سلام لك اللخور إحنا حدن قليخي بسقاهن دن قليخي أدى إجابي هرتواوت قيتا سراوي سلام لك اللخور نسخكا وأنس برختيخي فرقر سخون برخي أوم التسقى إجابي هر مساخي أو في الست دس والكي حتياتنا سريلنا نفت ودخي إيسوس كرسوس منتانا محرات لمن لنا أمين ناين السحات قلوت او قويتاب زمعت زياب كل نفاب تكباركم بغال حسابكم بكل واسطنا زحت عنايو شغار حرحن مبكر سبن سلزقون كها من تتقدسم كالكات عرقنا نحد قلنا واملاك سلام كن حدر سلام في بيتابنا مزانا يدك اسك زينا خاب كل چنكتنا اكبرنا خاب كل خفاتن خاب كل فتنا سلام كلونا خانا سلام ملاك على اخلنا سقام برهانت مبكر سب زقون حد ودخا جانا نملخنا مدحنا يس كرسوس يتبون مسؤول كبرون وداسين قرمان زلوكا معرفة مزغون وهقوت منفس كل سمس كان يقباكا الجن زل عالم أمين احنا وسوكف سعاد صلى صلوات وقويتا محرنا حرت كونا بزحلنا وابنا وسوكف ساعات انقزين وسماينا مدرين خبرة سقر الكا كرسوس أملخنا بعلنا وحن تعقسم بزحمرات مسنات ملاخر روحن نتمانا قدامهم حتى تنياتات تمحر حتى من الساعات من يسبي هو تكنبر برموت زي تدلي من تسبيهم ذل تسوى سمايات كرخبو كلنا بدحنا تتقدم أو يتابع ساعات زيان أو كل ساعات لما أنا نتقبل هوتنا كان علنا تزازات كام قبر مرحنا منفسنا قدس لنا حساباتنا ننصح تمنيتنا ونسمى رحمامنا فوس حتى حدا قالنا كاب كل خف عزان سكعت البلد عنا كلنا ممكن عقب غرسان ملاك تحلونا أو هديت أمنت كان من رحمتي نابت زي مرمرن زي وسلم تتكلم بس حد لنا شغان زل ألم بروخي أمين أقويتا بقعات ورنا مسكانا خمزيلنا خنصلب سمايات تنبر ربنا سمكاي قدس من قصات مزا فأركام تاب سمايكم دمان بريكون نعلت مقبنا على محبنا احنا نزبدلنا بدلونكم زحدقنا له بدلنا أوسانا دقلنا كفاد احنا ننبر فتنا يتأتونا من قسن حيلين كبرن نزل ألم نتكا إما أمين خوزت يا مريم ناي قدوس قبريل ملا سلام لك له حلنا غدن قليخي بسقاهون دن قليخي دا إجابي هرتوات قويتا سراوي السلام لك له إسغي كابان السبرختي إخي فرقر سوهم برغيو قوملي تسقى إجابي هر مساخريو قوف الست الدسي بالكي حتياتنا سريلنا نفتو ودخي يسوس كرسوس من تانا محرقت لمن لنا أمين كبرنا مسقانا أملاخي كن إجابي اسمعنا إجابي قبولة تلفق زينا دما أملاخي بارخ لنا أمين قال هوت يسمع لنا زخبركم حزب እግዚአብሔር ክሳብ ሰዓት ዝብዳሕነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝደገፈና ዝረዳእና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፅሓዮ ሎሚ ካብ ፍቓድ እግዚኣብሔር ሃይማኖት ኣበው ምዕራፍ 73 ክፍሊ 14 ካብ 23 ኢና ክንጅምር እዚ መልእኽቲ እዚ ናይ ቅዱስ ቄርሎስ እዩ ቅዱስ ቄርሎስ ኣብ ጉባኤ ቁስጥንጥንያ ኣፈ ጉባኤ ኮይኑ ዝመርሕ ዝነበረ ናይ ቤተ ክርስቲያን ኣቦ እዩ እዚ ናይ ቁስጥንጥንያ ጉባኤ ካብ ጉባኤ ንቅያ ካልኣይ ጉባኤ እዩ ማለት እዩ ካብ ጉባኤ ሃዋርያት ናይ ኢየሩሳሌም ከዓ ሳልሳይ ጉባኤ ማለት እዩ ምክንያት ናይዚ ጉባኤ እዚ መቅደኒዮስ ዝበሃል ሊቀ ጳጳሳት መንፈስ ቅዱስ ህፁፅ እዩ ኢሉ ስለዝተላዕለ እዩ ናይ እግዚአብሔር ኣምላኽነት ሓድነትን ሰለስትነትን ናይ እግዚአብሔር ወልድ ፍጹም ኣምላኽነትን ፍጹም መድሓንነትን ፍጹም ተሰጋውነትን
ዝምልከት መልእኽቲ እዩ ዝህብ ስለዚ ቅዱስ ቄርሎስ መን እዩ እንተኢልና ካብቶም ሓደ ኣቦታት ኮይኑ ናይ ጉባኤ ቁስጥንጥንያ ኣቦ ወንበር ኮይኑ ኣፈ ጉባኤ ናይቲ ጉባኤ ኮይኑ ዝመርሕ ዝነበረ ኣቦ እዩ ጉባኤ ቁስጥንጥንያ ስለምንታይ ተኻይዱ ከዓ መቅደኒዮስ ዝበሃል ሊቀ ጳጳሳት ካብ እምነት ጉድለት ስለ ዝወፀ ንዕኡ ንምምዓድን ንምምካርን ምዒድካ መኺርካ ከዓ ናብቲ ቁኑዕ እምነት ንምምላስን እዩ መቅደኒዮስ ክምለስ ስለ ዘይተኻእለ እታ ቤተክርስትያን ካብቲ ዝነበረቶ ማዕርግ ኣውሪዳ ካብ እምነት ካብ ዝነበረቶ ስልጣን ካብ ሓላፍነት ኣልያቶ ኢሉ ኣብ ልዕሊኡ ግን ዝኾነ ናይ ስጋ ስጉምቲ ዝወሰደቶ የለን ከመይ እቲ ጉባኤ ብመንፈስ ቅዱስ ጉባኤ ምራሕ ስለ ዝነበረ ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ኣብ ናይ ሎሚ መበገሲና ጥቕሲ ዮሃንስ 1 ካብ 1 ክሳብ 4 ክሳብ 14 ሓብትና ረዘነት ወንጌል ዮሃንስ 16 ቁፅሪ 27 ኣዴና ብረይ ገላትያ ምዕራፍ 4 ቁፅሪ 4 ኣዴና ኤልሳቤጥ ሕራይ ንባብ ካብ ቁፅሪ 23 ክንጅምር ኢና ሃይማኖት ኣበው ምዕራፍ 73 ክፍሊ 14 ቁፅሪ 23 ካብ ብፁዕን ቅዱስን ቄርሎስ ናብ ናይ አንጾኪያ ርእሲ ኤጲስቆጶሳት ዮሃንስ ዝተላእኸት መልእኽቲ ሕጂ ድማ ብጎይታና ኢየሱስ ክርስቶስ ወዲ እግዚአብሔር ዋህድ ንሱ ነባቢት ነፍሲ ዘላቶ ፍጹም ሰብን ፍጹም ኣምላኽን ከም ዝኾነ ንኣምን ብቐዳምነት ብመለኮቱ ካብ ኣብ ዝተወልደ ዳግም ከዓ ብዳሕራይ ዘመን ምእንታናን ምእንቲ ምድሓናን ስጋን ነፍስን ተዋሂዱ ሓደ በይኑ ካብ ድንግል ማርያም ተወልደ ንሱ ምስ ኣብን መንፈስ ቅዱስን ብመለኮቱ ማዕረ እዩ እዚ ሓደ ብሰብነቱ ምሳና ማዕረ እዩ ክልቲኡ ህላዊ ከዓ ብተዋህዶ ሓደ ኮነ እዩ ካብ ናይ እስክንድርያ ሊቀ ጳጳሳት እዩ ቅዱስ ቄርሎስ ናይቲ ጉባኤ ከዓ ኣቦ ወንበር ዝፅሕፎ ዘሎ ናብ ናይ አንጾኪያ ርእሲ ኤጲስቆጶስ ዮሃንስ እዩ እቲ ኣጽናፋዊ ዓለም ለኻዊ እምነት ኣብ ሓደ ቦታዊ ናብ ሓደ ዓዲ ዘይኮነስ ኣብተን ዝነበራ ቤተ ክርስቲያናት እንዳተራዳድኡ እዮም ኣቂሞሞ ነቲ ሕጊ ቤተ ክርስቲያን ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ሓብትና ረዘነት ንባብ ናባኺ ዮሃንስ 1 ካብ 1 ክሳብ 14 ቃል ህይወት ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል ኣምላኽ ነበረ እዚ በመጀመርታ ኣብ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ኣብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኮነት ዓለም ግን ኣይፈለጠቶን ናብቶም ናቱ መጸ እቶም ናቱ ኣይተቐበልዎን ነቶም ዝተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረአና ኣሜን ስለ ቃላቱ እግዚአብሔር ይመስገን ቃል ህይወት የስማዓልና ኣሜን ዮሃንስ 16:27 በታ መዓልቲ እቲኣ ብስመይ እትልምኑ ኢኹም ንስኻትኩም ኣነ ከዓ ኣምላኽ ከም ዝወፃእኩ ስለ ዝኣመንኩም ዘፍቅረኩምን ኣቦ ባዕሉ የፍቅረኩም ኣሎ እሞ ነቦ ምእንታኹም ኣነ ከም ዝልምኖ ኣይብለኩምን እየ ስለ ቃላቱ እግዚአብሔር ዝተመስገነ ይኹን ኣዴና ኤልሳቤጥ ገላትያ ምዕራፍ 4 ቁፅሪ 4 ብሓንሳብ ኣለዋ
أدينا إلسابيت ميتي خنزلهن تنببان تليهن هراي أدينا إلسابيت كساب زملاسانا بعلي خنببو قلاتيا معراف 4 قصري 4-5 بحنساب اللوا ملآت زبن بس مسأقنا نتوم تحت حقز اللو تشايتو مئنت خوصهم نحناون ولدنات مئنت خنركبسي أملاخ نزخاب سبيت التولدة تحت حقون زخون ودو لا أخوي سلقالاتو እግዚአብሔር ዝተመስገነ ይሁን حجي تخستي تواقع التي صبق يلا نزل مستيات زخستي زوق ولا انت شو زسكرين هراي هالو انت بالكم لا على تبلك تحت بالكم ابين هراي كبكني رحنا ابز مصادنا هراي حاونا يوسف يفيسون حمش قصر 6 هراي نباب أب قصري 15 نازلنا ما أنت زي بحدا كريستوس بحدا ويتانا أمن زي تواهدو زخاء بزي متحواسي قدس دنجل ماريام دما ولاديت اغزابير مخانانا أمن كميسي اغزابير قال نفسن سغان تواهدو كاب أسب كونه كاب زتاز أنسلو جزية جميرو دما نتخاب أزوسو السقا مسو حدا قبرو كفلي 15 قصري 26 كاب قدوس كيرلوس نابناي أموريون إبسكوبوس أوفاميوس زتصحفت ملغتي أتم سبات نحاسوت زرباهم نابانا ملسكم أيتزاربو كمتي أب إفيسون زتصحفة نحنا خم أوليناريوسن أو ناميوسن كم نحسب غيركم بتمكحتي أيتزاربو حاونا يسيف حاونا يسيف معرف يفيسون معرف 5 قصر 6 اوكي بسري ازي ابتوم دقي زي مئزاز قطعي املاخ يورد يمو هذا اقوا بكونتو زربا ايسحتكم قال هيوت يسمع لنا حبتنا ترحاس أشملاش قدامي بيتروس معرف 4 قصر 1 الراي نباب قصر 27 أنس بسأقا مدحانينا إيس كريستوس بخل زمن هيوتي قنع عمنات زلوني إيه بخل زمني كا بقنعت هيمانوت يزعبخو كم أبليناريوس كون أريوس وي أوناميوس وي كم حدا خابتهم علاويان كتب حسيبة أي فلتني وزر 28 قناخة أنس نقويتانا إيس كريستوس التزارب نفسي كم زلاتو أأمني كم تسبات زبلوو مستوم نملكوت دخام زمسؤولون زحواوسون وي مستوم تلوت أزبلو أحبرني أنس نكزابير قال نسو خم زيلوتن كابه اللاوي خم زيلكغن نتبه اللاوي او زصارر نبينو خم زيقبلن افولطه كمي اكزابير احممني متهات ايتوهدن از مالتكا ملوات يو جناخه بحياونتو نبينو ازي صنعيو قصر 29 كم بحدش حد ود اكزابير حد كريستوس حد غويتا بزي مفللاي بحدنت نزل عالم صنيعو خنبريو نسوم انتانا بسقا مكرا خمس تقبل دما كم استصحفن بسو بيدروس كم زبالون نزي ابل حدا قلتن بحد الله دقيم كريستوس منتانا حسار مكرا كاب تقبت بسقو مكرا زتقب نسو نحاتيات حدي قبو يمو اتي بسقا استرفة زمن نفقاد أملاخ مبر نفت وسب منت خيت نبرو نسخاتكم من نزح حسب زي كم أطوار غيركم حق حزو عليه تسمع لنا الراي حبتنا نقستي وانجيل يوحنس معراف 1 قصر 14 نباب كفلي 16 قصر 3 كاب قدس كيرلس ناب
ኣፋሲስ ናይ መሊጦን ኤጲስቆጶስ ዝተላእኸ መልእኽቲ ከም ዝተጻሕፈ ቃል ሰብ ኮነ በቲ ዘይምርመር ስርዓት ተዋህዶ ድማ ሓደ ኾነ መለኮትን ሰብነትን ንሓድሕዶም ከይተሓዋወሱን ብዘይ ምፍልላይን ከምዚ ብተዋህዶ ሓደ ኮኑ ዮሐንስ 1:14 ሓብትና ንግስቲ ميتي خزلخه حبتنا نقستي እሺ ኣነ ደቦና هو نقست حبت እሺ ዮሐንስ 1 ቁጥር 14 እሺ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አሜን። ስለ ሁሉ ነገር እግዚአብሔር አምላክ ይመስገን። ዮሐንስ 1:14 አዛር ንሳዶቅ ወለደ ሳዶቅ ናኪም ወለደ ዮሐንስ ወንጌል ሶሪ 14 በስመ አብ በስመ ወልድ መንፈስ ቅዱስ አሐዱ አምላክ አሜን። ዮሐንስ 1:14 እቲ ቃል ስጋ ኾነ ጸጋን ሓቅን መሊኡ ኸኣ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነበርና ቃላት እግዚአብሔር አምላክ ዝኸበረ ተመስገነ አሜን። ቃለ ሕይወት ይስማዓልና ሓብትና ትምኒት ኳዕ ሰላም ኣተኺ ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ይድገም እዩ ዘሎ ምክንያቱ ንምንታይ ይድገም ኣለኹ ዳሕራይ ክንሪኦ ኢና ከም ፍቓድ እግዚአብሔር ኣዴና መምህር ሳራ ወንጌል ዮሐንስ ምዕራፍ 17 ቁፅሪ 4 ንባብ ቁፅሪ 31 ከምቶም ቀደም ዝኸሓዱ እግዚአብሔር ካብ ህላዊኡ ብዓቕሚ መለኮቱ ስጋ ፈጠረሉ ዝብሉ ሰባት ከም ዘረብኦም ኣይንሓስብን እንታይ ደኣ ንሕናስ ነታ እግዚአብሔር ዝተዛረባ ቅድስቲ ቤተ ክርስቲያን ብእምነትን ብግብርን ጸኒዕና ብኩሉ ወገን ንስዕባ ቁፅሪ 32 ቃል ካብ ቅድስቲ ድንግል ስጋን ነፍስን ወሰደ ንብል ምእንቲ ዝኸኣ ልቦናና ኣብ ሓደ ተዋህዶ ኣብቲ ወልድ ጎይታና ኢየሱስ ክርስቶስ ዘለዎ ንመልስ ከመይ ክልቲኡ ህላዌ ሓደ ምዃኑ ኢና ንኣምን ክፍሊ 17 ቁፅሪ 33 ካብ ቅዱስ ቄርሎስን ካብቶም ካብ ኣድያማተ ግብፅ ዝተኣከቡ ሊቃውንትን ናብ ንስጥሮስ ዝተላእኸ መልእኽቲ ቁፅሪ 34 ንሕናስ ብዛዕባ ጎይታና ኢየሱስ ክርስቶስ ንሱ ሓደ ክርስቶስ ቃል ንእግዚአብሔር ኣብ ካብ ህላዌ መለኮቱ ዝተወልደ ካብ ኣምላኽ ሓቂ ዝኾነ ኣምላኽ ሓቂ ካብ ብርሃን ዝኾነ ብርሃን ኣብ ሰማይ ዘሎ ይኹን ኣብ ምድሪ ዘሎ ኩሉ ብኡ ዝተፈጥረ እዩ ንብል ገዛእ ርእሱ ትሕት ኣቢሉ ምእንቲ ምድሓና በይኑ ወረደ ካብ ቅድስት ድንግል ማርያም ስጋ ተዋህደ ካብታ ኣብ ማሕፀና ዝሓደረላ ጀሚሩ ከዓ ምስኡ ሓደ ገበሮ እዩ ኣይ ሓብትና ትምኒት እሺ ከመይምሲኩም ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሐንስ ዝስሙ ሰብኣይ ካብ ኣምላኽ ተሪኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለሙን ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ኣብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና ኣሜን ስለዝተዋሃበና ዕድል ምስጋና ኣገልግሎትኩም ይባረኸብና ዮሐንስ ወንጌል ምዕራፍ 17 ቁፅሪ 4
أنا نتي كجبرو زحب كاني جبر فتصيمة أمدري أخبركوها ቃለ ሕይወት የስማዓልና ሓብትና ይርጋዕ ዓለም ወንጌል ሉቃስ ምዕራፍ 1 31 ሓብትና ልኡላ ገላትያ ምዕራፍ 4 ቁፅሪ 4 ሓብትና ሙሉእ ዕብራውያን ምዕራፍ 2 ቁፅሪ 14 ንባብ ቁፅሪ 35 ከማና ክፅነስ ፈተወ ከም ሰብ ድማ ካብ ድንግል ተወልደ መለኮቱ ካብኡ ኣየልገሰን ስጋን ነፍስን እንተተዋህደ እኳ ሰብ ምስኮነውን ከምቲ ዝቀደመ ግብሩ በቲ ዘለዎ ኣርኣያ ኣምላኽ እዩ ብሓቅነት ህላዊኡ ከዓ ጉሁድ እዩ ስጋ ካብ ህላዊኡ ናብ ህላዊ መለኮት ተለወጠ እቲ ዘይምርመር ህላዊ መለኮት ከዓ ናብ ህላዊ ስጋ ተለወጠ ኣይንብልን ኢና ሓብትና ይርጋዕ ዓለም አሜን ቃል ሕይወት የስማዕልና ክብር አምላክና ይኩን እነሆ ክትፀንሲ ወዲ እውን ክትወልዲ ኢኺ ስሙ ከዓ ኢየሱስ ክትሰምዮ ኢኺ አሜን ለሕይወት የስማዕልና ገላትያ 4:4 ምልአት ዘመን ምስ መፀ ግና ነቶም ትሕቲ ሕጊ ዘለዉ ተሻየጦም ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብሲ ኣምላኽካ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኸ ቃለ ሕይወት የስማዓልና ዕብራውያን ምዕራፍ 2 ወደ 14 ክሳብ 16 ብሓደ እዩ ዘሎ እምበኣርሲ ብሓቂ ንዘር አብርሃም ኣልዓሎ እምበር ንመላእኽቲ ሳየልዓሎምን እሞ እቶም ውልድ ብደምን ስጋን ካብ ዝሓብሩስ ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ነቶም ብፍርሓት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ክወፁስ ከውፅኦም ኢሉ ንሱ እውን ብውኡ ሓበሮም ኣሜን ስለ ቃላትኩም ምስጋና ይኹን አሜን ቃለ ሕይወት የስማዓልና ሓብትና ረዘነት መዝሙር ዳዊት 102 ቁፅሪ 27 ሓውና ዮሴፍ ትንቢት ሚልክያስ ምዕራፍ 3 ቁፅሪ 6 ንባብ ቁፅሪ 36 ንሱ ዘይልወጥን ዘይቅየርን እዩ እንታይ ደኣ ኩሉ ሳዕ ብናይ ጥንቲ ህላዊኡ ንዘለዓለም ህልው እዩ ንኩሉ ዝመልእን ኣብ የማና ኣቦኡ ዝነብርን ክንሱ ኣብ ሕቑፊ እታ ዝወለደቶ ድንግል ሕፃን ኮይኑ ተረኣየ ከመይ ንመለኮት መቁፀርን መልክዕን የብሉን ሕሊና ኣይበፅሖን እዩ ብልሳን ክንገር እውን ኣይከኣልን እዩ መዝሙር ዳዊት 102 ቁፅሪ 27 ንስኻ ግና ከም ቀደምካ ኢኻ ዓመታትካ እውን ከቶ ኣይውዳእን ይህን ስለ ቃላት አሜን ቃለ ሕይወት የስማዓልና ሓውና ዮሴፍ ሓውና ዮሴፍ ትንቢት ሚልክያስ ምዕራፍ 3 ቁፅሪ 6 ኣነ እግዚአብሔር ኣይልወጥን እየ እሞ ኣቶም ደቂ ያዕቆብ ስለዚ ኣይጠፍኣኩምን ቃለ ሕይወት የስማዓልና ሕራይ ሓብትና ተረሓሳሽ መላሽ ማቴዎስ 12:32 ኣዴና ተረሓስ ወልዱ ዝጥዕም እንተኮይኑ ቀዳማይ ቆሮንቶስ ምዕራፍ 12 ቁፅሪ 3 ሕራይ ንባብ ቁፅሪ 37 በቲ ምስ ስጋ ኣብ ሓደ ኣካልን ኣብ ሓደ ህላውየን ሓደ ዝኾነ ብቓል ንኣምን ነቲ ምስ ሕያዋይ ኣቦኡን ምስ መንፈስ ቅዱስን ማዕረ ዝኾነ ንሓደ ወልዲ ጎይታና ኢየሱስ ክርስቶስ ድማ ንዘለዓለም ንሰግድ ኣሜን ክፍሊ 18 ቁፅሪ 38 ከም ብሓድሽ ካብዚ መልእኽቲ እዚ ንሕናስ ነቲ ካብ እግዚኣብሔር ኣብ ዝተወልደ ቃል ንክርስቶስ ጎይቱ እዩ ኢልና ኣይንሰምዮን ኢና ንወልዲ ንክርስቶስ ናብ ክልተ ኣይንኸፍሎን ኢና ጎይቱኡ እንተደኣ ጌርናዮ ድማ ኣብ ናይ
ጌጋ ጸርፊ ክንወድቕ ኢና ማቴዎስ 12:32 ነቲ ኣብ ወዲ ሰብ ገለ ዘረባ ዝበለ ይሓድገሉ እዩ ነቲ ኣብ መንፈስ ቅዱስ ገለ ዘረባ ዝበለ ግና ኣብዛ ዓለም እዚኣ ኮነ ኣብታ ትመጽእ ኮነ ኣይሓድገሉን እዩ እብለኩም ኣለኹ ቃል ህይወት የስማዓልና ንምስኹም ዘለኹም ስድራና እግዚአብሔር ይመስገን እግዚአብሔር ቀዳማይ ቆሮንጦስ 12:13 ድሕቀብና 12 ቁጽሪ 3 ወፍሽ ቀዳማይ ቆሮንጦስ 12:3 ስለዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተዘይኮይኑ ከዓ ኢየሱስ ጎይታ እዩ ዝብል ሓደ እኳ ከም ዘይኮነሉ እፍልጠኩም ኣለኹ አሜን ስለዓላት እግዚአብሔር ተመስገን አሜን ቃል ህይወት የስማዓልና ሃብተና ህይወት ቀዳማይ ቆሮንቶስ ምዕራፍ 1 ካብ 18 ክሳብ ቁጽሪ 10 ነባብ ቁጽሪ 39 ስለዚ እግዚአብሔር ቃል ኣብ ሓደ ኣካልን ኣብ ሓደ ህላውየን ምስ ስጋ ሓደ እዩ ቅድመዚ ከም ዝበልናዮ ድማ ንሱ ብሓቂ ኣምላኽ ኩሉን ጎይታ ኩሉን እዩ ስጋ ንቃል ግዙእ ኣይኮነን ወይ ቃል ንስጋ ጎይታ ኣይኮነን ንስኻትኩም ነዚ ክትብሉን ከምዚ ክትኣምኑንሲ ረሲእነትን ክሕደትን እዩ كم يمسيكم كلكم I'm sorry late أتي እግዚአብሔር ይመስገን ቋዕ ሰላም ኣተኸ آمين ቀዳማይ ቆሮንጦስ ምዕራፍ ካብ 1 ምዕራፍ 1 18 ስጋ 19 actually 18 19 ብሓሳብን ዘለዋ ጥበብ ጠቢባን ክፋእ እየ ምስተውዓል እቶም ኣስተውዓልቱን ከፍርስ እየ ዝብል ጽሑፍ እዩ እሞ ቃል መስቀል ነቶም ዘጠፍኡ ዕሽነት እዩ ንዓና ንሕድሕድና ግን ሓይሊ ኣምላኽ እዩ ጥበበኛ ኣበይ ኣሎ ምሁር ጽሑፋት ሲ ኣበይ ኣሎ መርማሪ ዝዓለም እዚኣኸ ኣበይ ኣሎ ኣምላኽ ጥበብ እዚ ዓለም ኣዝያዶ ዕሽነት ኣይገበሮን እዩ ቃል ህይወት የስማዓልና ሃብተና ሄርጋ ዓለም ቀዳማይ ጴጥሮስ ምዕራፍ 3 ቁጽሪ 19 ክፍሊ 19 ቁጽሪ ንባብ 4 ካብ እግዚአብሔር ዝኾነ ሓደ ወልድ ካብ እግዚአብሔር ኣብ ከም ዝተወልደ ንኣምን ኢና ብህላዊኡ ዘይመውት ክንሱ ምእንታና ብስጋ ሞተ ከም ዝተጻሕፈ ድማ በቲ መከራ ዝተቐበለሉን ብኡ ዝተሰቕለሉን ስጋ ክመጽእ እዩ ሃብትና ይርጋ ዓለም አሜን ቃል ህይወት ይስማዓልና አሜን ንዕኡ ከይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰብኸሎም አሜን ቃል ህይወት የስማዓልና ሃብትና ልኡላ ወንጌል ዮሐንስ ምዕራፍ 12 ቁጽሪ 32 ነባብ ቁጽሪ 41 ብሕያውነት እግዚአብሔር ብህላዊኡ ዘይመዋቲ ክንሱ በጃ ኩሉ ሰብ ሞተ ብህላዊኡ ህይወትን ትንሣኤን ክንሱ ድማ ስጋ ተዋሂዱ ብስውር ስልጣን ንሞት ምእንቲ ክስዕሮ ስጉኡ ንሞት ወፈ ካብ ሞት ብምንትስእውን በኹሪ እዩ ነቶም ዝሞቱ በኹሪ ክኸውን ብህላዊ ሰብነቱ ንሰብ ክመርሕ ናብ ናይ ዘለዓለም ህይወት ክዕርግ ኮነ ወንጌል ዮሐንስ ምዕራፍ 12 ቁጥር 32 ኣነ እውን ካብ ምድሪ ልዕል ምስ በልኩ ንኩሉ ናባይ ክሕስሕቦ እየ ቃል ህይወት የስማዓልና አሜን አሜን ንኹላህና ቃል ህይወት የስማዓልና
ሕራይ ኣዴና መምህር ሳራ ዮሃንስ ምዕራፍ 1 ቁፅሪ 14 ሓብትና ረዘነት ግብረ ሐዋርያት 2 ቁፅሪ 24 ሓብትና ኣስሊ ዝጥዕመክ እንተኾይኑ ዕብራውያን 2 ካብ 9 ክሳብ 14 ሓውና ዮሴፍ ማቴዎስ 16 ቁፅሪ 24 ሓብትና ተረሓስ ኣሽመላሽ ወንጌል ማቴዎስ ምዕራፍ 25 ቁፅሪ 31 ንባብ ቁፅሪ 42 ዝራይ ሸውዓተን እያ ናይ ዮሴፍ ኣቦና እታ ቁፅሪ 24 ኢልኩም እሞ ሕራይ እግዚአብሔር ይደግፍኩም ኣቦና ክብሪ ሃበለይ ቁፅሪ 40 ንባብ ቁፅሪ 42 እንሆ ድማ ብሕያውነት እግዚአብሔር በጃ ኩሉ ሞተ ኣብ መበል ሳልሳይ መዓልቲ ድማ ተንስአ ንሲኦል ማረኸ ትንሣኤ ሙታን ከዓ ብሰብ በይኑ ዝኾነ ኣይኮነን እንታይ ደኣ ንሕና እግዚአብሔር ቃል ሰብ ከም ዝኾነ ንፈልጥ ኢና ብኡ ከዓ ስልጣን ሞት ተደምሰሰ ባዕሉ ሓደ ወልድ ሓደ ጎይታ ስለ ዝኾነ ድማ ከምቲ ጽሑፍ ንዓለም ብሓቂ ምእንቲ ክፈርዳ ብዳሕራይ ዘበን ብግርማ ብኡ ክመጽእ እዩ ስለ ቃላቱ እግዚአብሔር ዝተመስገነ ይሁን ኦኬ መዝሙረ ዳዊት ነው ወንጌል ዮሐንስ 1 ቁጥሪ 14 ያስ አውጥያለሁ 14 ሰለስተ ጊዜ ከንብባ ግን አፍቅዱልኝ ስለዚህ ካብ ኣምላኽ ይኻባና ይኩን አሜን እዚ ቃል ስጋ ኾነ ጸጋን ሐቅ መሊእዎ ከዓ ኣባና ሃደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኢና አሜን ጸጋን ሐቅን መሊእዎ ከዓ ኣባና ሃደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኢና አሜን ቃል ስጋ ኾነ ጸጋን ሐቅ መሊእዎ ከዓ ኣባና ሃደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኢና አሜን አሜን አለይ ወደስ ማለና ሶሪ አቦይ ቀሺ ሰብቅ እግዚአብሔር ይመስገን አለ ህይወት ግብረ ሐዋርያት ምዕራፍ 2:24 ሞት ሒዙ ኸጽንዖ ስለዘይ ከኣለኻ ኣምላኽ ካብ ማእሰረ ሞት ፈቲሑ ተንስአ አሜን አለ ህይወት የስማዓና ዕብራውያን ምዕራፍ 2 ካብ 9 ክሳብ 14 ዕብራውያን ምዕራፍ أنا هم ببابن هراي መምህርቲ ዕብራውያን ምዕራፍ 2 ካብ ቁፅሪ 9 ክሳብ 14 ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ ኢየሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣለና እቲ ኩሉ ምእንትኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቅያት ክፍጸም ተገብኦ ማለት እቲ ዝቕድስን እቶም ዝቕደሱን ኩላቶም ካብ ሓደ እዮም እዚ ምኽንያት እዚ ከዓ ስምካ ንሕዋተይ ክነግሮም ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፍርን እዩ ደጊሙ ከዓ ኣነ ኣብኡ ክውከል እየ ከም ብሓድሽ እውን እኔኹ ኣነን እቶም ኣምላኽ ዝሃበኒ ውሉድን ይብል እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበር ንመላእኽትስ ኣልዓሎምን እሞ እቶም ውሉድ ብደምን ስጋን ካብ ዝሓውሩስ ብሞቱ ነታ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም አሜን ማቴዎስ ምዕራፍ 16:27 ወዲ ሰብ ብክብሪ ኣብኡ ምስ መላእኽቲ ክመጽእ እዩ እሞ ሽዑ ንነፍሲ ወከፍ ከከም ግብሩ ክህቦ እዩ አሜን ቃለ ህይወት የስማዓልና አሜን
الريم تيوس إسان حموشين قدر ساسان حدا جناخ ودس بخبر مسمت كل ملاختون مسوشعو أو زفانو كبرو يغمت امين قال هيوت يسمع لنا نايلومي أقلقلوتنا ሃይማኖት አበው ምዕራፍ 70 ربنا 43 يا تريفاكم ناب 10 تعتون بواولا حراي እግዚአብሔር ይደግፍኩም አበና طيب الله እግዚአብሔር ይደግፍኩም حراي ቁጽሪ 43 ዳግም ንሕና ነዚ ሓደ ግብሩውን ክንዛረብ ኣይግባእናኒ ሓደ ወዲ እግዚአብሔር ብስጋ ሞማቱ ንምህር ንሱ ድማ ጎይታና ኢየሱስ ክርስቶስ እዩ ካብ ሞት ትንሣኤው ናብ ሰማያት ምዕራጉን ንኣምን ስለ ቃላቱ እግዚአብሔር ዝተመስገነ ይሁን እግዚአብሔር ይደግፍኩም አቦናየ ሎሚ ከም ፍቃድ እግዚአብሔር ምናልባቶም ድሕሪ ኢልና ዝኣተና ኣብ ሃይማኖት አበው ምዕራፍ 73 ክፍሊ 14 ካብ ቁፅሪ 23 ቁፅሪ 43 ጠጠው ኢልና ኣለና እዚ መልእኽቲ ናይ ሎሚ ቅዱስ ቄርሎስ ናብ ብዙሓት ዝፀሓፎ እዩ ናብ ንስጥሮስ እውን ከይተረፈ ቅዱስ ቄርሎስ ናይ እስክንድርያ ሊቀ ጳጳሳት ኮይኑ ናይ ጉባኤ ቁስጥንጥንያ ኣፈ ጉባኤ ዝነበረ እዩ ማለት እዩ ጉባኤ ቁስጥንጥንያ መዓዝ ተኻይዱ ስለምንታይ ተኻይዱ ንዝብል ከዓ መቅደኒዮስ ዝተባህለ ሊቀ ጳጳሳት ኣብ እምነት ክሕደት ስለ ዘምፀ ንዕኡ ንምምሃርን ንዕኡ ንምእራምን ኣሪምካ ንምምላስን ዝካየድ ዝነበረ ሰፊሕ ጉባኤ እዩ መቅደኒዮስ ክምለስ ኣይተኻእለን ካብ ገግኡ ክእረም ኣይተኻእለን ስለዚ ቤተክርስትያን ብውግዘት ማዕርጉ ኣውሪዳ ብውግዘት ፈልያቶ እቲ ኩሉ ሽዑ ዝነበረ ቦታትና ዝፀሓፍሉ ክሕደታት ወይ መናፍቅነት ንብሎ ሎሚ ሽም ጥራይ እንዳቀየረ እዩ ዝመፅእ እምበር ኣብኡ ብቲ ዙርያ እዩ ዘሎ ምክንያት ገሊኦም ናይ ክርስቶስ ኣምላኽነት ዝኽሕዱ ገሊኦም ናይ ክርስቶስ ተሰጋውነት ማለት ስጋ እምበር ነብሲ ኣይወሰደን ዝብሉ ኣብቲ ናይ ክርስቶስ ኣምላኽነት ወይ ትስብእትነት ወይ ናይ እግዚአብሔር ሓድነትን ሰለስተነትን ዝምልከት ብምሉእ እቲ ናይ ኣብ ዘበና ዘሎ ናይ እምነት ስሕተት ኣብዚኣቶም ዙር ዘሎ ኣቦታትና ዝወሰኑሉ ሎሚ ግን ሽም እንዳቀየረ ብካልእ ዝመፅእ ንሱ ኮይኑ እቲ ክሕደት ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን እቲ ሃይማኖት አበው እግዚአብሔር ፈቂድዎ ብግዕዝ ብትግርኛ ተዳልዩ ከም መፅሓፍ ኣብ ኩሉ ቤተክርስትያናት ስለ ዘሎ ካብ ቤተክርስትያንና እንዳወሰድና ክንጥቀመሉ ናይ እግዚአብሔር ቅዱስ ፍቃድ ይኹነልና ስለዚ ንሕና እንተለና ኣምላኽ ከዓ እንተፈቀዶ ኣብ ዝመፅእ ጉባኤና ሃይማኖት አበው ምዕራፍ 73 ክፍሊ 20 ቁፅሪ 44 ኢና ክንጅምር ሕጂ ናይ መዝሙር ግዜና ኣኺልሎ ከም ፍቃድ እግዚአብሔር ንሎሚ መዝሙር ዘሚርኩም ዘይትፈልጡ ወይ ዘይትፈልጣ ሎሚ ንእግዚአብሔር ብመዝሙር ከነምልኾ ብመዝሙር ከነኽብሮ ውዕለቱ ክንገልጽ ምስጋኑ ክንገልጽ እትብሉ ወይ እትብላ ቅድሚያ ክንህብ ኢና ስለ ቃላቱ እግዚአብሔር ዝተመስገነ ይሁን አንሳ ኣብዛ 43 እሞ ምልስ በሉ ሕረ ደነ ኣብዚ ኣሲ ክንዛረብ ይግባአና እዩ ድዩ ወይስ ኣይግባአናን እዩ ያ ትብል ኣይግባአናን ዝበልኩም መሲልኒ እግዚአብሔር ይደግፍክን ኣደነ እወ ዳግም ንሕና ነዚ ሓደ ግብሩውን ክንዛረብ ይግባአና እዩ ኣይግባአናን ዝበልኩም መሲልኒ ሞ ንሳሕ ተጋግዝበለ እግዚአብሔር ይደግፍክን ጽቡቕ ኣሪምክና ንደና ጽቡቕ ኣሪምክናኒ ይዕኩም ድማ እምበሪ ካብ እግሪ ኣብ ካብ ንባብ እግዚአብሔር ይደግፍክን ኣደና እግዚአብሔር ይደግፍክን ክብሪ ሃበለይ ደሓነ ካብ ሓደ ምዃን ክልተ ምዃን ሓይሽ ኢልዎ ቃል ኣምላኽ ሓደ ወድቀስ ሓደ ይድግፎ የተስኦ ኢሉ ሞ ክብሪ ሃበለይ ብጌጋ ካብ ተመዝጊባ ካብ ትኸይድ ጽቡቕ ጌርክን ብጣዕሚ ኣብ እዋና ከዓ ጽብቕቲ ኮይና ሕራይ ሓብተና ትምኒት ሓብተና ልኡላ ኣዴና ብረይ ኢድክን ሓፋቢልክን ኣለኽን ጽቡቕ ነገር እዩ ሕራይ ልኡላ ትዘምር ኣቦና ዘሚራ ስለዘይ ትፈልጥሳ ዘምር ልል ማዕረ ዘሚርኪ ትፈልጥን ያሳ ዘምር እስኻ ኣውርዴ ኣለኹ ኢደ
زمر نسخ زمر سمي كده فتكالي ما عاد نانا كزمري أنا هم على ኣለኹ ኣነ ኸማን በፅል ዓርቢ ክዝምሮ እየ ድሓኒ ዘምሪ بريتي حالتي እግዚአብሔር عدينا بالرخص إلك زمرة فقيدة معري إيدي أخبرتي بسم آبن ولد المنفس قدس هذا أمره آمين አሜን ዘለዓለማዊት ነፍሰይ መታን ከይትኹነን ስለ ዘድሓንካኒ መድሃንያለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈሊካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈሊካን ብምቑሕ ሰንሰለት ተኣሲረ ክሕሎ ኣብ መቓብር ኮይነ ንህዝቢ ከሕልሎ ወዲ ልዑል ኣምላኽ ገሲ ኣቦና ሚታይ ኮነትና ኣለቕሬታ ክኸውን ዘለዓለማዊት ነፍሰይ መታን ከይትኹነን ስለ ዘድሓንካኒ መድሃንያለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈሊካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈሊካን ፈትየን ውስን ምርጫ ምስ ሃብካኒ ናይ ዘላለም ቃልካ መቂሩኒ ብመርበብ ፍቕርኻ ተኣሲሩ ይልበይ ኣይስማዕና ኣሎ መምህር ትምኒት ኣይስማዕና ኣሎ መምህር ትምኒት ካለይ ኣይርስዖን ካብ ቅድሚ ዓይነይ ኣይፈሊካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈሊካን ንሞትን ሂወትን ብስታ ይቕበሎ ወሓዚ ፍቕርኻ ኣብ ውሽጠይ ስለ ዘሎ መከራን ፀበባ ራይ ዝማሬ መላእኽቲ የስማዓልና ኣውፅያታ ኣመስለኒ ናይ ሃብትና መምህርትን ብኒት ሕራይ ክሳብ ትምለሰና ቃለ ህይወት የስማዓልና ናተይ ድያ ተቋሪፃ ወላ ኣኪ ተቋሪፃ እምበር ክቋራረፅ ፀኒሑ ግሩም ዝኾነ መዝሙር ኣብ ድሓን ዝኾነ ዋይፋይ ተማሓይሻት ኮይና ክትዝምርልና ኢኺ ካልኣይ ድሕራብ ፅቡቅ ቦታ ክቋራረፅ ፀኒሑ መንጎ ክቋራረፅ ፀኒሑ ናይ ኢንተርኔት መስለኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
ዘለዓለማዊት ነፍሰይ መታን ከይትኾነን እያ ትብል እታ መዝሙር ፈቃድ ኣምላኽ ክዝምረ ዘለዓለማዊት ነፍሰይ መታን ከይትኾነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን ብመቑሕ ሰንሰለት ተኣሲረ ክሕሎ ኣብ መቓብር ኮይነ ንህዝቢ ከሕልሎ ወዲ ልዑል ኣምላኽ ገሲጽካ ንሌጌዮን ምሉእ ሰብ ጌርካኒ ምስክር ክኸውን ወዲ ልዑል ኣምላኽ ገሲጽካ ንሌጌዮን ምሉእ ሰብ ጌርካኒ ምስክር ክኸውን ዘለዓለማዊት ነፍሰይ መታን ከይትኾነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን ፈትየንኽውስን ምርጫ መስሃብካኒ ናይ ዘላለም ቃልካ መቂሩኒ ብመርበብ ፍቕርኻ ተኣሲሩ ዩ ልበይ መሪፀ ከንሳፍፍ ኣብ መርከብካ ጐይታይ ብመርበብ ፍቕርኻ ተኣሲሩ ዩ ልበይ መሪፀ ከንሳፍፍ ኣብ መርከብካ ጐይታይ ዘለዓለማዊት ነፍሰይ መታን ከይትኾነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን ንሞትን ህይወትን ብደስታ ይቕበሎ ወሓዚ ፍቕርኻ ኣብ ውሽጠይ ስለ ዘሎ መከራ ፀበባ ስደቶ ወይስ ዕርቃን ሓይሊ ኾነ ስልጣን ዝፈልየኒ የለን መከራ ፀበባ ስደዶ ወይስ ዕርቃን ሓይሊ ኾነ ስልጣን ዝፈልየኒ የለን ዘለዓለማዊት ነፍሰይ መታን ከይትኾነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን መንገደይ ዘይፈልጥ ኣብ ጸልማት ዝነበርኩ ህላዌኻ ምርኣይ ስኢነ ዘዕነነኹ ኣብ ቤትካ ኣምፂኻኒ ብዘደንቕ ጥበብካ እነሆ በቂዐ ክዝምር ንስምካ ኣብ ቤትካ ኣምፂኻኒ ብዘደንቕ ጥበብካ እነሆ በቂዐ ክዝምር ንስምካ ዘለዓለማዊት ነፍሰይ መታን ከይትኾነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልካን ዝገበርካለይ ኣይርስዑን
ካብ ቅድሚ ዓይነይ ኣይፈልየካን ዘለዓለማዊት ነፍሰይ መታንከይ ትኾነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልየካን ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልየካን። ስለ መዝሙሩ እግዚአብሔር ይክበር ይመስገን። ስለ ዝተዋሃበኒ ዕድል የመስግን። አገልግሎትኩም ይባረክ። ቃለ ሕይወት የስማዓልና ሃብትና መምህርቲ ምኒት ቃለ ሕይወት የስማዓልና ከምኡውን ሓውና ዲያቆን ግርማይ ውፅኢት ድኻምካ ውፅኢት ስራሕኻ እዩ እሞ እግዚአብሔር መስገን ንዓኻ እውን ኳዕ መጎሰካ ግሩም ዝኾነ ናይ ምስጋና ናይ ኣምልኾ ጸሎት ዘለዓለማዊት ነፍሰይ መታንከይ ትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዖን ኣብ ቅድሚ ዓይነይ ካብ ቅድሚ ዓይነይ ኣይፈልየካን እናበልና ነቶም ዝተገብረሎም እግዚአብሔር ብዘደንቕ ስራሕ ዝገበረሎም ንዓና እውን ዝገበረልና እንዳስተንተና ናይ ምስጋና ናይ ኣምልኾ መዝሙር እዩ። ብመቁሕ ሰንሰለት ተኣሲረ ንሰብ ክሕልሎ ሙሉእ ሰብ ጌርካኒ ዝነበረት ህይወት ድሕር ኢልና ኣብቲ ታሪክ ቃል ኣምላኽ ክንሪኦ ከለና እግዚአብሔር ካብ ከመይ ዝመሰለ ህይወት ናብ ከመይ ዝልውጥ ህያው ኣምላኽ ምዃኑ እዩ። ዘለዓለማዊት ነፍሰይ መታንከይ ትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን። እቲ ታሪክ መጽሓፍ ቅዱስ ዝገበሮ ተኣምራት መሊሽና ከዓ ኣብ ነብስና ዝተገብረ እንዳጸብጸብና ውዕለት ኣምላኽ እነስተንትኖ ናይ ምስጋና ኣምልኾን እሞ ደጊምና መምህርቲ ምኒት እንኳዕ ሰላም መጻኺ ድምፅኺ ቁርብ ርሕቕ ኢልና ይቐኒ እግዚአብሔር መስገን። ሎሚ ግን ክንዲ ኩሉ ተኻሒስና ኣለና እሞ ብስም ኩሎም ተኸታተልትና ቃለ ሕይወት የስማዓልና ሕራይ ናይ መዝሙር ኣስተንትኖ ኢና ዘለና እዛ ሓብትና ትምኒት መምህርቲ ምኒት ክትዝምረልና ዝጸንሐት ኩሉ ግዜ ከምዚ ንሪኦ ዘለና ቅዱሳን ኣቦታትና ከምዚ ናይ ሎሚ ኮምፒተርን ፕሪንተርን ኣብዘይሃለወሉ ግዜ ቆርበት እናፈሓቑ እዮም ነዚ ፅሑፋት እዚ ከውርሱና ክኢሎም ከውርሱ ከለዉ ከዓ ነፍሲ ወከፍ ሓሳብ ካብ መጽሓፍ ቅዱስ ንዝመፀ ናይ ብሉይ ኪዳንን ናይ ሓድስ ኪዳንን ክርስቶስ ዝፈፀሞን እናወሃሃዱ ነቲ ትምህርቲ ክህቡና ከለዉ ስለዚ ኩሉ ግዜ ኣብ መጽሓፍ ቅዱስ ኣብ ቃል እግዚአብሔር መሰረት ዘይብሉን ምስ ቃል እግዚአብሔር ዝጻረርን ኣብ ቤተ ክርስቲያን እንተሃለውን ከይተረፈ በቲ ቅዱሳን ኣቦታት ቤተ ክርስቲያን ዝሰርዕዎ ናይ ቤተ ክርስቲያን ኣይኮነን። ስለዚ መዝሙርና እንታይ ዝብል ዘሎ እንታይ ክብል ጸኒሑ ምንጪ ካብ ቃል ኣምላኽከ ብከምታይ ኢና ንብሎ ብድሕሪኡ ከዓ ምስ ህይወትና ብኸመይ ሎሚ እዚ መዝሙር ሓብትና መምህርቲ ምኒት ክዝምሮ ፀንሐት ንዓይ እንታይ እዩ ኣብዛ እዋን ኣብዚኣ ግዜ እዚኣ ኢልና ኢና ነስተንትኖ እሞ ሕራይ ብሓባር ነስተንትን ምልክት ግበርለይ እሞ ዘለዓለማዊት ነፍሰይ መታን ከይትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ኢሉ ኣቦና ዳዊት ኣብ መዝሙር ዳዊት 16 ቁፅሪ 8 እንታይ ኢሉ ዘሎ ዘልፈ ርእዮ ለእግዚአብሔር በኩሉ ጊዜ እስመ ብየማነ ውእቱ ከመ ይትሃወክ እንታይ ማለት እዩ ኩሉ ግዜ ንእግዚአብሔር ኣብ ቅድመይ ገረዮ ኣብ ቅድመይ ስለ ዝኾነ ከዓ ኣይክናወፅን ኢሉ ስለዚ ኣብ ቅድሚ ዓይነይ ኣይፈልየካን ንትብል ሓንቲ ቃል ወሲደ ሓንቲ ሓረግ ካብ ቅድሚ ዓይነይ ኣይፈልየካን ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን ዘለዓለማዊ ነፍሰይ መታን ከይትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈልየካን። ስለ ቃላቱ እግዚአብሔር ዝተመስገነ ይኹን። ደመረጌታ ተሓሳለሁ ሕራይ ሃብትና ትርሓስ ወንጌል ዮሃንስ ምዕራፍ 5 ቁፅሪ 14 እቲ ንቃለይ ዝሰምዖን በቲ ዘለኣኸኒ ዝኣምንን ናይ ዘለዓለም ሂወት ኣላቶ ንሱ ካብ ሞት ናብ ሂወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ይብለኩም ኣለኹ። ስለ ቃላቱ እግዚአብሔር ዝተመስገነ ይኹን። ዓብይ ተስፋ ብኡ ምእማን ዘለዓለማዊ ሂወት ከም ዝህበና
በተነቃለይ ዝሰምዖን በተዘላአኸን ዝኣምን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብለኩም ኣለኹ። ቃለ ህይወት የስማዓልና ሓፍትና ትረሓስ ኣለኹ ቦና ህይወት ሓፍተይ ሶሪ ኣነ ኣብታ መጀመርታ ኣርእስታታት ትዳጋገም ነበረት እየ ክስታይ ገይረያ ዘለኣለማዊ ነብሰይ ዘለኣለማዊ ነብሰይ ናይ ነብስኻ ምስ ኣምላኽ ከመይ ኢልካ ክስታይ ከም ትገብር ትብላ ነበረት ቴንክዩ ትምኒት ሓፍትና ከምቲ ዝበሎ ቦና ኣይሰማዓና ክንቀኒና እሞ It's nice to hear your voice. እታ ርእስታ እግዚኣብሔር የፍቅረኒ እዩ ናይ ዳዊት 103 ካብ 1 ስጋዕ 3 مساعد خير وين سمعتني نوعها كنت أمور تاشم زقبر كلها سكع سلسته نفسي نزقى بهر بارخي أوشت أيزلو خلو ونقدس سمو يبارخ نفسي نزقى بهر بارخي نتي تقبر الكي سناي كله خا أي ترسعي نسو خلو أبساخي زحد قلكي نقول حمامك زفوسلك بالتي موزي أسير مستا نفسها ناوخة أربخ لها كله خمس حق زكاة كله خمس تختلف إلى مسأسا بتعمي صبغتي هوت حبتنا قال هوت يسمع لنا أب كل قعزونات اللي أمالي سابعة مش زلا نبزين إجزابير بارخي أوشت أي زلون قدس سمي بارخ نفسين إجزابير بارخي نزتقبرلك كل سنة نجرك أي ترسعي تامزمور تايت من نرى زقبر كله يرسعون كابك المعينة أي فليكان هو زلا ألماوي النفسي متان كي تخنن سلازد حن كان مدهني ألم زقبر كله يرسعون كابك المعينة أي فليكان سلازي كزرزر كله نسون كل أبساخ زحد قلكي نخل حمام كزفوس نهوتك خابت فأزب الجوا بسهل محرتين زخل لك ندليتك بصبق نجار زاس الجبيو ننقسنات كون كم نسري زحدس يمو نبسين إجزابير بارغي نزتقبر الكس أناي نجارك هاي ترى قال هوت يسمع لنا حبتنا هوت حراي كالوت أنا هنا زيانا مزمور الراي يسيف حاونا ماريكوس حمشت معرف حمشت أطري 4 عليه هو بمقوح بسنسلت بزوح ساعة يأسر نبره نمقوح يسوره نسنسلت وني بتكو نبره مو كحمقو زقاله كتو أي نبران عليه هو تسمع لنا تتخكل بسنسلت موقح تأثير نسبك حلولات بالزنبرت عليه هو تسمع لنا أبقى حمش كل سعد ما ليتن معالتنا مقابرن أبخران كوينو يقوي سوق أخا بسنس اللي يبتحنا برايلو مالك حجي تعينت هوتي زحلف نيرو كنري أخولنا أمود أتاقن نقويتا فويسوس نقويتا خسعبكاي مسبلو قويتا انتا إزبلو كيد نابيت كان ناب سدرخان تملس إجزابير زقبر الكا خلو نقركا أزنت واللوم يبلومو ناو خيدو كاب غزو كاب سدرو جميرو ناب 10 عدتات بسرات وانجيل كم زبصها يزنقرلو مالتي اتزنبره هيوت جن اما قابر ينبر بموقح كو خصنو عزخال نت موقح سنسلت يبتا تكون تاي حيلي نيرو تحزوز نبره منفس مالتي بموقحن بسنسلتن بزح سا يسر نبره نموقح يصبرو نسنسلتوني باتكو نبرمو كحمق أزخاء لخطاي نبرن يبل كل ساعة ما ليتن معالتنا مقابرن أبخرانن كوينو يقوي سوق أخا بسنسحلة يبتح نبريل اتا محرت زغونة اللو كابيات بقس نمحرت ويتانان مدحينا نيس كريستوس كبرنا زخرو سومي نمحرت انديماسيو اتي كابانا زدل كابانا انتا يزدل اكزابير كابزي از بزح ጊዜ زحوز نبره ኣብ ቁጥሪ 6 ንኢየሱስ ርሑቕ ከሎ ምስ ረኣዮ ጎዩ ሰገደሉ እሞ ኢየሱስ ወዲ ልዑል ኣምላኽ ምሳኻ እንታይ ኣሎኒ ከይተሳቅየኒ ብኣምላኽ ኣምሕለካ ኣለኹ እናበለ ብዓብይ ፅምደር እቲ ኣብ ውሽጢ ዝነበረ ርኩስ መንፈሲ ማለት እዩ
ስለቃላቱ እግዚአብሔር ዝተመስገነ ይሁን ትርጉም ናይታ መዝሙር ዕምቆት ናይታ መዝሙር ከም ተሓውና ዮሴፍ ዝገለጾ ኣብ ማርቆስ ምዕራፍ 5 ካብ 1 ጀሚሩ ንርኢ ኣብ መወዳእታ ከዓ ንዓይ ዝተገብረለይ ኣብ ውግልና ኣብ ሂወትና ኣብ ስድራና ኣብ ከባቢና ዝተገብረልና እንዳዘከርና ከነስተንትኖ ከለና ከዓ ዝያዳ ዕምቆት ይህልዎ ዘለኣለማዊ ነብሰይ መታን ከይትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈለየካን ናይ ኣምልኾን ናይ ምስጋናን ናይ ውሳኔን መዝሙሪ ቃለ ህይወት የስማዓልና ሎሚ ምናልባቶም ድሕር ኢልና ዝኣተና ሃይማኖት ኣበው ናይ ቅዱስ ቄርሎስ ምዕራፍ 73 ካብ ክፍሊ 14 ካብ ቁፅሪ 23 ክሳብ ክፍሊ 19 ቁፅሪ 43 ኢና በፂሕና ዘለና እግዚአብሔር ተፈቀዶ ንሕና ከዓ እንተለና ኣብ ዝመጽእ ጉባኤና ምዕራፍ 73 ክፍሊ 40 ካብ 44 ኢና ክንጅምር ካብዚ ናይ ሎም መዓንቲ እዚኣ ተማሂረ እዚኣ ተረድኤ እዚኣ ኣስተንቲነ እንብሎ ናብቶም ናይ እምነት ኣቦታት ናይ ነጽንቼ ኣቦታት ናብ ንስጥሮስ እውን ከይተረፈ ብቃል ኣምላኽ ገይሩ ዝሰደሉ ዝነበረ እዚ ትብሎ ዘለኻ ምስ ጉባኤ ንቅያ ምስ ጉባኤ ኣቦታት ምስ ጉባኤ ቁስጥንጥንያ ዝኸይድ ኣይኮነን እዚ ትብሎ ዘለኻ ሓሳብ አንጻር ቃል ኣምላኽ አንጻር ጉባኤታት ቤተክርስቲያን ኢሉ ብፍቅሪ ብለውሃት ናብ ንስጥሮስ ዝጸሓፎ ደብዳቤ ከይተረፈ ኢና ከነንብብ ጸኒሕና ስለዚ እቶም ኣቦታት ኣብ ቤተክርስቲያን ጸገም ክመጽእ ከሎ ብፍቅሪ ብጥበብ ብቃል እግዚአብሔር እምበር ብጎንፂ ብዓመፅ ይሕዝዎ ስለ ዘይነበሩ እዩ ንሕጂ ንኩሉ ናብታ ኣብያተ ክርስቲያናት ከም መወከሲ ኮይኑ ዘገልግል ዘሎ እሞ ካብዚ ናይ ሎሚ እዚ ተማሂረ እዚ ተረድየ እዚ ኣስተንቲነ ወይ ከዓ እዚ ከዓ ዘይተመለሰ ሕቶ ኣለኒ ንብሎ እንተልዩ እቲ ግዜ ናብ ጉባኤ እሞ በብት ዘለና ክንሳተፍ ናይ እግዚአብሔር ቅዱስ ፈቃድ ይኹነልና اسمع الله ده اسمع الله ما بنا الرأي مناي قبائي تجزي أمك جزينا نتقام له ما كنت تعلم أنت تعملنا نعرف 73 ناي قدوس كيرلس كاب كفلي عسرة قصر 4 إنا تطويلنا زلنا ናይ ሎሚ ዘስተንተናዮ ዘንበብናዮ ምስ መወከሲታቱ ከዓ ካብ ክፍሊ 14 ቁፅሪ 23 ክሳብ 43 10 ቁፅርታት ኢና ኣስተንቲና እቲ መወከሲታት ናይ መጽሓፍ ቅዱስ ግን ከምቲ ንሪኦ ፀናሕና ኣዝዩ ብዙሕ ጥቕስታት ከም ፍቓል እግዚኣብሔር ኣንቢብና እሞ እዚኣ ተረድኤ እያ ካብቲ ናይ ኣቦታት እምነቶም ኣገላልፅኦም ኣጠቃቅመኦም ናይ መጽሓፍ ቅዱስ ንመሰረተ እምነት ከመይ ገይሮም ገልፅዎ ነይሮም እዚኣ ኣስተንቲነ ወይ እዚኣ ተረድኤ ንብሎ እንተልዩ ከምኡውን ዘይተረዳእና እንተልዩ ኣብዛ ቁፅሪ እዚኣ ኣብዛ ምዕራፍ እዚኣ ኣይበረህትለይን ዝብሎ ወይ ዳህፀ ልሳን ተነይሩ እውን ከም ዝድየና ኤልሳቤጥ ኣብ ሰዓቱ ናብ ግዜኡን ዝኣረማኒ እዚኣስ ከምዚኣ ነይራ ከምዚኣ ክንብላ ከዓ ፅቡቕ ነገር እዩ مصر حدا كفل 14 بنا 23 سلستين حدا مدحن فتناني 23 الراي 23 سلستين 15 أبيري حافظني امين امين الراي دينا الرأي الله جي هو الراي كابوس قدوس قرليوس نابناي أنطوكيا رسب إبسقوبسات يوحنس تلاخي ملأختي حج دما
بقويتانا يسوس كريستوس ودي እግዚአብሔር واحد نسو نبابيت نفسي زلاتو فتصم سبن فتصم أملاخن كم زخونا نأمن قويتانا المدحنا يسوس كريستوس فتصم እግዚአብሔር واحد نسو نبابيت نفسي زلاتو فتصم أملاخ مخان نأمن بقدامنت بملكوت كاب أب تولده داقم كاب دحراي زمن ما أنت أنا ما أنت مدحنا بسجا نفسن توحيدو حادة بينه كاب دنجل مريم تولده نفسه مستولده منفس قدس بملكوت معره إيه كله دما سبنته مسانا معره إيه كله تيه الله يخاف بتوحد حد خونه تنسيب لنا قلت أنا متان تولده داقم دما دحراي زمت أو ما أنت مدحنا خابس كان نفسن توحيدو بينه خاب دنجل تولده إيه نفسه مسابن منفس قدس بملكوت معره إيه زي بسبنته مسانا حدا إيو كلتيو هلاوي خابته واحدة حدا خانه قلت يا أخي الناس أني قلت يا أخي أسران حمشتر ما أنت زي بحدا خرستاس بحدا كويتان أمن إزي توحدو إزي خا بزي متحواس إيو بحدا كويتا بيسكرسنا أمن إزي توحدو إزي خا بزي متحواس إيو قدست دنقل مريم دما ولادي تجزأ أبهر مخانان أمن كميسي እግዚአብሔር ቃል ነፍስን ስጋን ተዋሂዱ ካብዚ ሰብ ኮነ ካብዚ ተፀንሰሉ ግዜ ጀሚሩ ድማ ነቲ ካብኡ ዝተወልደ ስጋ ምስኡ ሓደ ገበሮ ይህን ብርሃት ይመስላል حقز نبنا على هوت يسمعنا ينا بري حجي دما إلو بقويتانا إس كريستوس ودي እግዚአብሔር واحد نسو نبابيت نفس زلاتو ريتا نبابيت نفس زلاتو اتوم اتزنبرة اب قباء نيكيا أريوس انتايل والد فطوريلو مالتي بدحري زماسو سباليوس حدقاس እግዚአብሔር حدقاسي سلاسي زبهال يلنيلو نا እግዚአብሔር سلستنت زغا حدي مالتي ازمانيو سباليوس أبليناريوس ኢየሱስ ክርስቶስ ካብ ቅድስት ድንግል ማርያም ስጋ ጥራይ ወሲዱ ነፍሲ ኣይወሰደን ኣብ ክንዲ ነፍሲ መለኮት ኮይኑዎ ስለዝበለ እታ ክድሕን ዘላ ከዓ ነፍሲ ስለዝኾነት እዚ እንድሕር ስጋ ጥራይ ወሲዱ ኢልና ከዓ ፍጹም ሰባይን ክንብል ኣይንኽእል ኢና ስለዚ እዚ ሰባልዮስ ንኣብሊናርዮስ ዝተፃሕፈ ነፍሲ ነባቢት ዘላቶ ፍጹም ሰብን ፍጹም ኣምላኽን ከም ዝኾነ ንኣምን زبل نتي أريوس ولد فطر زبللون أو كتر بع 14 بقدامنت بملكوته خاب أب تولده داقم كأب دحراي زمن ما أنت مدحنان سجانان نفسنا توحيدو حد بينه كاب دنجل مريم تولده نسو مسابن منفس قدسن بملكوته مع رأي إذا حد بسببنته مسانا مع رأي كلتي هلاوي خا بتوحد حدي انتهي إلو نستروس أبزون مدبدب يزحفون لله اتليوغوس ولد أب ببهريو قال እግዚአብሔር ማርያም ታራሰቢያ ወሊዳ አቢርዳኖስ ከተመቅ መስመጽ ግን اتليوغوس ቃል አምላኽ አው መስሐደረ ብጸጋ አምላኽ ኮይን ስለዚህ ክርስቶስ እትክቱ ማርያም ተወልደ ክርስቶስ ታራሰቢ ማርያም ታራሰቢያ ወሊዳ ስለዚህ አዳ አምላኽ ክትበሃል አይገባን ያደ ኢየሱስ ክትበሃል ይዝገባ አቢ ክሕደት ይጂ አሽማት እንዳተቀየረ ይዝደጋገም ስለዚህ ተጉባኤ አኻብቲ መልአከ መበስር ቅዱስ ገብርኤል ዝበሎ መንፈስ ቅዱስ ወርደከ ኃይለ ልዑል ከጽልለኪ የተኻባኸ ዝውለድከ ቅዱስ ወደ አምላኽ ክበሃል መንግስቱ ከአን ዘለዓለሚ ዝበሎ ምስቃል ገብርኤል ስለዚህ ጻረር መኺሮም ሚዒዶም كملس لزي كألغاء بتغرسيان سلازي أتا قصر حسران حموشين قدس دنقل مريم دما ولاديت እግዚአብሔር مخانا نأمن حج بزحات تستباهي لكم لهم أدى أملاخ كنا مبال أدى إيسوس مبال بوم قالوا قال يوم بقرهنت قال يوم بزي مستوعال قال يوم كأبخال قديات مالين سلازي نستروس انتا إيلو انتو لكريستوس مريم تخاب أب معرم مسأب كان معلم كاب أب بهاريز تولد زبل قديفو
ህይወት ክርስቶስ ካብ ድንግል ካብ ማርያም ዝጅምር ኢሉ ስለዚ ትመልሲ ናይ ቅዱስ ቄርሎስ ቅድስት ድንግል ማርያም ድማ ወላዲት እግዚአብሔር ምዃና ንኣምን ከመይሲ እግዚአብሔር ቃል ነፍስን ስጋን ተዋሂዱ ካብኣ ሰብ ኮነ ካብ ዝተንፀንሰሉ ግዜ ጀሚሩ ድማ ነቲ ካብኣ ዝወሰዶ ስጋ ምስ ሓደ ገበሮ ታናይ ዮሐንስ 3 ግዜ ተነቢባ ዮሐንስ 1 ካብ 1 ክሳብ 14 ቁፅሪ 14 ከዓ 4 ግዜ ተነቢባሎም ማዓንቲ ማለት ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ዝብል ስለ ቃላቱ እግዚአብሔር ዝተመስገነ ይኹን ኣዴና ብረይ ሕራይ ካልኦት ካብዚ ናይ ሎሚ እዚ ኣስተንቲነ እዚ ተረዲኤ ንብሎ ወይ እዚ ኣይበረሃለይን ንብሎ ነገር ተልዩ ሕራይቲ ጉባኤ እቲ ግዜ ናይ ጉባኤ እዩ ክንጥቀመሉ ምእንቲ ከዓ ንዓና እዩ ተሰሪዑ ምክንያቱ መሓተት ኩነይረ ግዜ ዳ ኣይተረኽበን እምበር እዚኣስ ኣይበርሀትለይን ንብሎ እቲ ዝተረዳእና እውን ንብዙሓት ኣብነት ክኸውን እዩ ናይቲ ግዜ ናይ ጉባኤ እዩ ዝኾነ ምልክት ይርኢ ስለ ዘየለኹም ተሊኹም ሓቡርኒ ድሕር ዝኾነ ሕቶ ዘይብልና ግን ኣቦና ኣቤ መልኣከ ሰላም ኣለ ምዕዳን ክህቡና ነቦና ናብ ኣውዶ ምሕረት ይዕድም ዋላ ብድሕሪ እውን ዝኾነ ሓሳብ ተሊና ከም ዝበልክዎ ቀዲመት ጉባኤ ናቲ ግዜ ናይ ጉባኤ እቲ ግዜና ክንጥቀመሉ ከዓ ሰናይ ነገር እዩ ራይ ኣቦና ብመልኣከ ሰላም ናባኹም ሳባና አረ بس أنا حنت حتى لحتني حتى دكتور فادو إلي خستاك ويدومو الراي كسل هي وتحبتي I'm sorry قصدي كستاجيروكم حتى الدوخ قد فادو إلي ملشخة انت حتى تكوحشني لا هاي نقول أنا بزحت كأنت أشمخون أو عب حدا كستايس قربتي انت أشمو تبيلسي نحنا خمسة صوتكم كل جزية تمهرو ناسي إتا تصدقس إمنتن قبرن بحسابينا نبلمش حجة بحانتي ديسكاشنسي بإمنت رأينا نتصدق بس لم تهين أملاخ توليدو لنا متسيون عنا خدحن تسقيلو عالم متسيون عنا خدحن نعود نحر آمين ناس قبري أيدي لنا نزبل كأخستاي سميعمو إسا أوفتيكم اختبروا لي دلي እግዚአብሔር መስገን እዚ ካብቲ ስሑት ትምህርቲ እዩ ምናልባት ወንጌል ማቴዎስ ምዕራፍ 25 ሓብትና ትረሓሳሽ መላስ ዘንበበትልና ብሙሉአን ብዛዕባ ግብሪ እየን ዝነግራ ማለት ማቴዎስ ምዕራፍ 25 ካብ ሓደ ክሳብ መወዳእታ ዘሎ ካብ ሓደ ክሳብ 13 ዘሎ ብዛዕባተን 10 ደናግል ማለት እዩ 10 ደናግል እምነት ከም ዝነበረን ብድንግልና ብንጽህና ይነብራ ከም ዝነበራ ቀንዴል ገዚአን ከም ዝነበራ ተንዓያሹ ዘይቲ ስለ ዘይነበረን ግን ከኣትዋ ኣይከኣላን ኣብቲ ናይት መርዓ ናይት ገንሸል ከኣትዋ ኣይተኸኣላን ማለት እዩ እዚአን ሕጂ ብእምነተን ኣይኮንን ኣብቲ እምነተን ፍረ እምነት ግብሪ ስለ ዘይገበራ እየን ማለት እዩ ኣብታ ምዕራፍ 25 ኢና ዘለና ምስላ መክሊት ኢሉ ካብ 14 ክሳብ 30 ዘሎ 5 ዝወሰደ 2 ዝወሰደ ሓደ መክሊት ዝወሰደ ማለት እዚኦም ኣገልገልቲ እዮም ማለት እቶም 5 ዝወሰደ 5 ርቢሑ ኣብ ሒደት እሙን ኮንካ ኢኻ ብዙሕ ክሸመካ እያ ተባሂሉ እቲ በዓል 2 ዝወሰደ እውን 2 ወሲዱ 2 ርቢሑ ኣብ ሒደት እሙን ኮንካ ኢኻ ኣብ ብዙሕ ክሸመካ እያ ተባሂሉ እቲ በዓል ሓደ መክሊት ግን ነታ ኣምላኽ ዝሃቦም መክሊት ስለ ዝቐበራ ዓመፀኛ ከም ዝተባህለ ከም ዝተፈርደ ብእምነቱ ዘይኮነስ ነታ ዝተዋህባ መክሊት ስለ ዘይርበሐ ሎሚ ሓውና ዲያቆን ሚካኤል እውን ብዛዕባ ዛርእስቲ እዚ እዩ ኣስፊሑ ክምህራር ፊዱ ማለት እዩ ኣብ ማሕበር ጸሎት ምናልባት እቶም ዝተኸታተልኩሞ ብድሕሪኡ ሳልሳይ ኣርእስቲ እዚ ምዕራፍ እዚ ምስላ መወዳእታ ፍርዲ ኢሉ بأمنتهم زي كونس تأمية أبلعهمن تأمية أستخمن عريقة أي كدونكمن تأثير مسيحهم زابير بصحة أي بالكمن
زي جبركم إلو مرجم اتسز جبروها بركة كم ذهبوا مجلس مالتي عبد يعقوب معرف كلته بنصر تقميتو خمزلو انت إلو زلو باركس سجا بزي منفس موت خمز خانة كمون امنت بزي جبر موت يقال يا صحيفة يا الله ثانك يو طب سلازي انت يا موسيهم لا كترجموا خلو اتي مارتين لوثر جرمناوي ايو ابع سير الشيخ في الزمن نمجمريا غزي المصحف قدس كابلاتين نمجمريا غزي ناب قانقا جرمني تترجمتي بريتينج بريس او سلاز تمهزه مالت انت يا موسيهم لا اونلي تبل وسيهم لا بامنت ندحن بامنت نصدق تبل قال اتا اونلي مساتوتا بامنت راي الى مالت هو سلازي ازي مصحف قدساوي ايكونن مس قال املاخ مس قانونا بيت كريستيان زصارر سحوت تمهرتي ناي متبار تمهرتي ايو مخنياتو قال املاخ انت ايلو اتي زتقالسه بعل علامه يقالس زتقالسه يعوت زتعوت اخليل كبري يورسيل اتي قالس زجمره بغبو زي تقالسه زتسعر خا نزل عالم سعر كوينو يترفي لخابزهم يصورنا مالت سلازي بامنت راينا امينه صديقه زبل غنا وكعسون غنا كيتودو خلو وق كيتودو خلو قستوخ سعير له كتبل مالت غنا وق كل خاص سعير ال كان نفسها خطبره ازي انصار مصحف قدوس انصار دحنت سحوت زغنت مرتي مالت هو حجي تا مسرت امنا نحننا بزح غزي نقلت عينا تا مسرت امنتنا دحينا اينا ندحنا لنا اندحن اينا يا سلقالات እግዚአብሔር ዝተመስገነ ይሁን ዘመን አገልግሎት ኪባርኽ ህይወት ሓተ ይንኹን ነብዙሓት ሕቶ ዝምልስ ሓደ ሓቶ ከሎ መቃል ህይወት ይስማዓልና ثانك يو ابونا سلامتاي سمس حوي وي دحن بيتسبي مور نايتا رومي كستايندال علي زي رومي معرف 3:24 بخم أخستايا بيلونما أنا خاخم تا أكتوال أنا زال على كل تاناي دناقل أنا نجزار سي نبنا كان يجري من ربح هذا النجرس كي تقرب كنت أنا خم تندناقل كوين نزول كلهم جزين يرنا هجسي كل جزيس كما عرفم تمهرنا مو من عنا نقول هنا تستخد قبرني لإمتيا إذا ويكند ديسكاشن قبر سلازم نوركو مسحاوي أوكي ثانك يو أبانا بتعم السحوت تمرتي أنصار دحنات زغنايو ناي متبار وانجيليو مخنياتو امنت فرق انت زي بالله موت ياتو حيال امنت هالو دخوم امنت هالو موت امنت هالو انباتات زقعز امنت هالو ناي بوب شنو دا مصحف هالو بزعبا the life of his the life of Hobbes بلو بتعم قداش زغنه PDF بزخنا نرغبو نخيلنا the life of faith تقول مالتي هو الرئيس لقالاتو እግዚአብሔር ዝተመስገነ ይሁን አቦና يقريتا أبونا بملأك سلام قال معدان كتقبر لنا ناب أو دم حرات بخبري عدم رأي أبونا قال هوت اسمع لنا هم وإن مزمر لزمركي أفتنا ما مرتني زمار يسمى مرات يسمع لنا كلهم أبزو قبائي هزلهم دما تيت قصتات من بابخون تات تزمرت مزونون ب قصتات مسنا يخون كابزغن مهارزم سناون زسنتنا يوم كمون كم زي حفتنا وزم ساعات حطون كلنا زخون حطون زغربكم كلكم زمن أقلقلتكم يبارخ زلنا يو كنيات صومن ديو دحان أبكن دي كابزاز تمهرنا يهيمانات أبوسي أبزا حفتنا هيوت زمزاتا جزياوي مزي كنيات صومن تخيديامو أبان اشتاي حسابي كهب دسي بلني زي انتايو امان امبر
ድልየትካ ግበር ማለት እዩ ስድ ምኻድ ማለት እዩ نتأمن عند حركون كسب انت اخا تقبرلو فقادو تفتصم يخا تخبرو اخا تؤزز اخا قال خير خبل ليون تبلو اخا حجي حواريا يا ايقوب اب قداماي اب كالاي معرف كاب قطري 17 جميرو كساب 10 كم خا امنت قبر انت زي بالله نرأسا موت ايا قنام هذا سب قدا نسخة امنت الله انا خا قبر علني بالقول ام بارسي امنتك بزي قبري ارئيني انا ون بقبري قرأ امنتي كرئيك ايه نتي امنت رحيا زبل دلو انتا زبل دلو ام بارسي امنتك بزي قبري ارئيني انا قنا بقبري قرأ نئمنتي كرئيك ايه نسخة املاك حادة بين مخانو تأمن اللغة صبق قبركا اغاننتون يأمنون ينقطقطون ايوم قناخي اتاقن تسد امنت بزي قبري موت مخانادو كتفلت اي تدلن اخا إلو امنت سي اغاننتون يأمني امو بلمالو يأمنو طرح زي كونستي ينقطقطون بلمالو جن قبري سلا زي بلم قبر املاخ سنة املاخ فرا هايمانت فرا منفس قدس سلا زي بلم جن سحيتهم زي سحتو خوينم مالتي حجي اتاقن تسب امنت بزي قبري موت مخانا كتفلت دو تدلي إخا أمينكا نايت تأمنت إذا زي تفتس من دحركونكا شناي قبري زي بالكا انت دعا كوينو ولا حنتي واقا يبلكان حجي امنتكا بمنتا إخا ترؤيون تدعاقن بالكويننا بقبري إخا ترؤيون تراقا قصون حجي إذا ورحات زي زلنا يو ورحات صومي أبتن بيت إساياس مراف 58 قطر 6 كاب قطر 6 جميرو إتا أنا زفتو صمسي نما أسر إكاي مفتح نما أسر تعزلو أرعوت مزلا نطقعات موسى حرا أرعوت زبالة خلون مسباردو أيكونن إذا كل الزرزر اللي حجين تايد قبريو إنجارها نتأمي كتمكن إذا سرحي تقباري نتام تسدو دخاتات نابيتك غتوتو عروق انت رأخا غتقدنو كابسقا خاون كي تحابقو دو أيكونن جي نتصم بمنتا إذا سنية زلو بتقبار آميننا نصومنا دما تقبار دما نوسخلو أجيكو إما نمبرت رح ندحر كوينو صلاة يدليكاني صوم يدليكاني نسحة يدليكاني قدس قربان يدليكاني كل نجار سي يدليكاني كل نجار زي يدليكات كوين دما كم تواري امنت بزي قبري موتي أدبلو كلها موتي خامالتي حجي إذا فتيمو كم تبونا زولو وكحداتي أنصار أملاخي دما لو دمان عالم شعير وازلو بحد ود أملاخ إمانمو كدحني خانداتو حقيو كي أمانكا دحنت يلا ناتي امنت كادما قبر ختنس أبارو قولكا حمشت ماذا مستير لنا شوعة مستيرات بتكريستيان لنا تشعت دما تقبارات دمارلو صوم
صلوات فقري تحتنا مصوات እዚ ኩሉ ደቂ ሰባት ኣብ ህይወትና ንገብሮ ተግባራት ማለት እዩ እሞ ሕጂ ከምዚ ምስ በለነቲ እንትጾምወሲ ንጥሞይ ክትመቕሉ እተሰዱን ኣብ ቤትኩም ከተእቱ ድኻታት ዕሩቕ እንተርእኹም ክትከድኑ ምስ በለ ናይዚ ውፅኢት ናይዚ ጾም ምስ ተግባር እንታይ ኢሉ ሽዑ ብርሃንካ ከም ወጋሕታ ኮይኑ ክወፅእ ምሕዋይካ ከዓ ቀልጢፉ ክበቁል ጽድቅኻ ድማ ቀቅድሜኻ ክኸይድ ክብሪ እግዚኣብሔር እውን ደጀንካ ክኸውን እዩ ሽዑ ክትፅውዕኻ እግዚኣብሔር ክመልሰልካ እዩ ከተእዊ ንሱ ድማ እነኹ ክብል እዩ ነርዑት ንምውጥዋጥ ዓፃብዕ ንሕማቕ ዘረባ ካብ ማእኸልካ እንተኣርሓቅካ ሕጂ ነቲ ጾምና ምስ ተግባር ንእምነትና ንጸሎትና ምስ ተግባር ክኸውን ከሎሲ ሽዑ ብርሃን ወጋሕታ ክወፀልካ ኢሉ ምሕዋይካ ድማ ቀልጢፉ ክበቁል እዩ ጽድቅኻ ድማ ቀቅድሜኻ ክኸይድ እዩ ክብሪ እግዚኣብሔር ድማ ደጀንካ ክኸውን ኢሉ ክብሪ ንኣምላኽ ይኹን እሞ እታ ዘምጻኽያ ሕቶ ናይ ብሓቂ ግዝያዊት ሕቶ እያ ምዝ ጾምና ድማ ትኸይድ እያ ነተን ናይ ቁርስና ናይ ምሳሕና ኣኪብና ከከም ዓቕምና ነቶም ዘይብሎም ምእንቲ ክንህብ ኣብ ግዜ ጾምና ሕጅናየን ንምፃእ ናይ ሰሙና ሰንበት ሰንበት ነዚ ጾም ንብል እንታይ እዩ እዚ ተግባር እዩ ማለት እዩ እንጀራኻ ንጥሙይ እንተ መቐልካ እሞ ስለኩሉ እግዚአብሔር sorry እቲ ላስት ዝገበርኩም ኣትቕሲ ሚስ ገይረያ ሰዓት ካብታ ምዕራፍ ጀሚር ኩላ ወዲያ 50 ሸምታ ያዕቆብ ደ ያዕቆብ ተቀዳመይቲ ያዕቆብ ያ ዝሐጅ ዘንበብዋ ናይ ጾም ዘለዋ ትንቢት ኢሳያስ ምዕራፍ 58 ብምልእታ ኦኬ ረኺ እስታስጽሒፈ ያ خل مسين ኦኬ ثانك يو ተጋጥ ተቆስኳ ያዕቆብ ያ ምዕራፍ 2 ኦኬ ثانك يو ያ እሞፍ ፍረ መንፈስ ክንፈርየሉ ነዚ ጾም ስራሕ መንፈስ ክንሰርሐሉ ንጾምና ድማ ስነ ምግባር ኣሰኒና ክንጾሞ እግዚአብሔር ንኹልና ይሐግዘና ስለኹሉ እግዚአብሔር ምስጋና ይብጽሐዮ እሞ መደብና ብጸሎት ክንዓጹ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ለኩም ተወሰኸበና هل هو تسمع لنا بنا فصمي ቅዱስ እግዚአብሔር አምላክና ስለሁሉ ተመስገን ነዚ መንፈሳዊ ጉባኤ እዚ ዝኸፈትካልና ነመስግነካ ኣብቲ ተኸፍተ መንፈሳዊ ጉባኤ ድማ ክንሳተፍ ኃይሊ ስለዝሃብካና ክብረና ምስጋናን ንዓኻ ይኹን ንብለካ ካብዚ ጉባኤ እዚ አምላክና بمنفس كنعبي فرا هايمانات فرا منفس قدوس كنفريلو نأمنتنا بسنا مقبار كنقلصو نصومنا بصولوت بسنا مقبار بمصوات كنسنيو اسخا حقزنا صوم بزي صولوت امنت بزي قبري واقع يبولن مو أملاخنا أرعوتيان مو كيف لا لنا كم تسخات تدوليون كم تتخات إزيزنا نقرنا نزوز أموزي كنس أمو إسغاء حقزنا بخلا ماي ميزان كي تغزفي الكون تقد فوقها إخلا ماي صوما يكونن لومي دك سبات سقي من نازلو انتايدا كل هو سبحا كاب حماق نجر عصيمنا ناب صبق نموفاريو أسقي من نازلو أملاخنا كل هو ساتنا سخاتكم بيت مقدس أملاخكم ملكان أخمو سجانا دما بيت أمزي بيت مقدس كوينو إسراق حقو صلو فرخم فريالو أمزي فرا هايمانات تبقلاتيا فرا منفس قدس تبهالي أب صمزي أبانا خنص أبارق الجابير أملاخنا نسخ حقزنا كم زيلنا خنص أقوم تخوينا دما إمنت كلونا
መንፈስ ቅዱስ ካድማ ክንምራሕ ኣለና እሞ ብከምዚ ጀሚርና ክንውድኦ ስኻ ሓግዘና ናይ በረኸት ጾም ግበረልና ኣብ ሕማም ዘለው ዝፍወስሉ ኣብ ሓዘን ዘለው ዝፀናንዕሉ ስኡናት በረኸት ዝምልእሉ እስራት ዝፍትሕሉ ዝፀወቦም ድማ መሰሮ ዝረኽብሉ ጾምን ጸሎትን ሱባእ እየን ግበረልና ሰላም ኣውዒልካ እናኻ ንመስግነካ ሰላም ድማ ሕድረና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክቲ ክሓልወና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምስኻና እንደገልና ካብ ክፉእ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይ ስረይ ዚና ኣምላክና ወዳነ ኢየሱስ ክርስቶስ ካኒጋ ካና ሰራይ ኃጢአት ደምሳሲ ኣበሳ ወልዱ ለብርከሰቴ ብርሃን እንቱም ዓብየ ካናቱ ዓብየ ዲያቆናት እዱ ኣነሳይድ ጎፃናት በበስምኩም ኩኑ ፍታውን ወንፅሓነ ይረስየንስ ፍልዋን ሰማያት ዚዮ መሃረነ ክርስቶስ መልዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይ ናብ ልዕሊ ኩልኹምን ኣብ ልዕሊ ኣብ ዘለናዮ ቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ምሸት ብሩኽ ለይቲ ይግበረልና ፅቡቅ ሱባኤ ድማ ግበረልና አሜን አሜን ቃል ህይወት የስማዓልና ኣቦና ኩልኹም ህዝበ እግዚአብሔር እቲ ክሳብ ሰዓት ዝብድሓነ ሰላም ዓቂቡ ብዝሓነ ሰላም ጀሚርና ብዝሓነ ሰላም ክንወድእ ዝረዳእና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ኩልኹም ግዜኹምን ስራሕኩምን ዕረፍትኹምን ኣወሃሂድኩም ነዚ ቅዱስ ቤተ ክርስቲያን እትህቦ ኣገልግሎት ብኣንቃድዎን ብጥባትን ክትሰምዕዎ ትከታተልዎ ዘምስኹም ከዓ እቲ ብሕቡእ ዝርኢ እግዚኣብሔር ስየተ ጻድቃን ኣስበት ህታን ይኽፈልኩም ከምቲ ክሳብ ሕጂ ኣብ ሕጂ ኣጀሚሩ ብሰላም ዘፈጸመና ንዝመጽእ ግዜ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ናይ እግዚኣብሔር ቅዱስ ፈቃድ ይኹነልና ሰላም ለይቲ ነቶም ለይትና ብሰላም ይራኽበና ነቶም መዓልትኹም ከዓ ሰላም መዓልቲ ይግበረልኩም ብሰላም ይራኽበና ቴንክ ዩ ኣቦታትና ኩሉ ፅቡቅ ተማሂርና ቃል ህይወት የስማዓልና ኩልኩም ድሓን ሕደሩ አሜን አሜን ቃል ህይወት ሕደሩ አሜን ኣቦታትና ቃል ህይወት ተስማዓና ብምሸታ ምሲና ብሩኽ ለይቲ ሕድረና ደወል ኣስብኹም ካብ ኣምላኽ ተቐበልዎ ደቅኹም ተሓገሱ ናግመጠና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት ማዓልና ብሩኽ ለይቲ እግዚአብሔር ዝተመስገነ ይኹን ንኩላህና ቃለ ህይወት የስማዓልና ሰላም ለይቲ ቃለ ህይወት የስማዓልና አገልግሎትኩም ይባረክ ብሩኽ ለይቲ አሜን ናይ ኩላህና አገልግሎት ይባረክ እግዚአብሔር ሰላም ለይቲ አሜን ቃለ ህይወት የስማዓልና ዘመን አገልግሎትኩም ይባረክ አሜን ኩላህና ቃለ ህይወት የስማዓልና ናይ ኩላህና ዘመን አገልግሎት ይባረክ እግዚአብሔር ቃለ ህይወት የስማዓልና ኮና ስራሕና ባህለ መስከር ስሆን كرتي مكينة لطنا حكي هاي تجارة كنون عم لاحظ مسكين كنا بعد نسوق معنا
آمين እግዚአብሔር ዝተመስገነ ይኹን ዓና እውን ኳዕድ ምድቃድ መዓና ዲያቆን ግርማይ ሃውና دحان حضروا مبارك آمين أدينا ኤልሳቤጥ ሰላም ለይትን ኩላህና ድሓን ሕደራ انت إذا رسيعهم من النباب كي هاكون لهم عند يغريتا أدينا يغريتا حرية لي هو يتغريان أين من كتبانا مو أبتا مجمريا تا فستاق في حق أبي هنن يلا تا ذا آيباد وز سكرين هو تسكرين أبي هني لكم نيرا بدي حرم تستوها خلفا كنا أتكت أبي لكم هو بقى دحن بزحت حدث تخاص لازنا ورنا نعن كلمة هيبن اسمس كخحسي أدينا صلوات قبل على أرحت أرز بلن لحبكم بس أفانو ونمبر تدا هري أدينا خيري هري خبرتي هذا بروح ليتي آمين سلام ليت أدينا بروح ليتي سلام ليتي والله